ቡን ኣብ ዓለም ካብቶም ኣዝዮም ዝፍተው መስተታት ሓደ እዩ። ከምኡ'ውን ንብዙሓት ካባና መጀመሪ መዓልትና እንተኾነ እውን ኣካላትና ግን ኣኺሉኒ ዝብለሉ ንጹር ምልክታት ኣለዎ። ብዙሓት ካባና ነዞም ምልክታት ከም ተራ ድኻም ወይ ጭንቀት ንቖጽሮም ኢና። ነገር ግን ወሰኽ ህርመት ልቢ፣ ምዝባዕ ከብዲ ወይ ምስኣን ድቃስ ኣካላትኩም ዝጭድረሉ መንገዲ ክኸውን ይኽእል እዩ። ስለዚ ኣብ ናይ ሎሚ ትምህርትና ንቡን ሕጂ ክተቋርጽዎ ከም ዘለኩም ዘርዩ ትሽዓተ ቀንዲ ምልክታትን ስለምንታይ ከም ዝኾነን ብዝርዝር ክንርኢ ኢና። እዚ ቪድዮ ንቡን ንሓዋሩ ብዛዕባ ምቁራጽ ዘይኮነስ እቲ ጉድኣት ስር ቅድሚ ምስዳዱ ድምፂ ኣካላትኩም ብዛዕባ ምስማዕ እዩ። ብጽሞና እንተተኸታተልኩምኒ ብዘይ ምንም ስግኣት ክርክርን ቡን ጥዕናኹም ብዝስማማዕ መንገዲ ከመይ ጌርኩም ክትጥቀሙ ከም እትኽእሉ ዝሕግዙ ወሰንቲ ሓበሬታታት እትረኽቡ ኢኹም። ኩሉ ግዜ ንጥዕናኹም ቀዳምነት እትህቡ ሕያዋይ ልቢ ዘለኩም እንተኾይንኩም ነዚ ቪድዮ ላይክ ብምግባር ጀምርዎ። ምክንያቱ እቲ ናትኩም ላይክ እዚ ትምህርቲ እዚ ናብ ብዙሓት በፂሑ ጥዕንኦም ክሕልው ዓብይ ግደ ስለ ዘለዎ እዩ። ነዚ ቻናለይ ሓድሽ እንተኾይንኩም ዶክተር ማይና ይበሃል። ሰብስክራይብ ብምግባር ቤተሰብና ኹኑ። ቡን ብዙሕ ግዜ ልክዕ ከም ማይ ምንም ጉድኣት ከም ዘይብሉ ናይ መዓልታዊ ልማድ ተገይሩ ይውሰድ። ብሚልዮናት ዝቁጸሩ ሰባት ብዘይ ምንም ንጹር ጸገም ስለ ዝሰትይዎ ንምንም ሰብ ብዝኾነ መጠንን ብዝኾነ ግዜን ድፍንነቱ ዝተሓለወ ይመስለና። ካብ ሕክምናዊ መዳይ ክረአ ከሎ ቡን ሓያል መበራበሪ ወይ ስቲሙላንት እዩ። ንኣእምሮ፣ ንስርዓተ ነርቭ፣ ንሆርሞን ጭንቀት፣ ንምሕቃቕ ምግቢ፣ ንስኳር ደም፣ ንህርመት ልቢ ብቐጥታ ይትንክፎ። ኣካላትና ሓያልን ጥዑይን ኣብ ዝኾነሉ ግዜ ቡን ሓይሊ ከም ዝህበና ይስምዐና። ኣካላትና ድሮ ኣብ ጭንቀት ኣብ ዝኾነሉ ግዜ ግን ቡን ካልእ ተወሳኺ ፀቕጢ ይኾኖ። ከበድቲ ጸገማት ቅድሚ ምኽሳቶም ኣካላትና ናይ መጠንቀቕታታት ምልክት ይህብ። እቲ ዓብይ ጸገም ግን ቡን ምስታይ ኣዝዩ ኣገዳሲ ስለ ዝመስለና ብዙሓት ሰባት ነዞም ምልክታት ሸለል ምባልና እዩ። ናይ ዘመንና ኣነባብራ ድሮ ንስርዓተ ነርቭና ካብ መጠን ንላዕሊ ከም ዝነቓቕሕ ገይርዎ ኣሎ። ስር ዝሰደደ ጭንቀት፣ ድኻም፣ ድቃስ፣ ስሩዕ ዘይኮነ ኣመጋግባ፣ ሕፅረት ማይ፣ ሕፅረት ኣልማዕ ምግብን ስምዒታዊ ፀቕጥታትን ኣካላትና ኣብ ድንገተኛ ሓደጋ ድልውነት ከም ዝጸንሕ ይገብሮ። ቡን ድማ ኣካላትና ንሓደጋ ምላሽ ንባሃብ ዝጥቀመሎም ተመሳሰልቲ ናይ ጭንቀት መንገድታት የበራብር። እዚ ምንቕቓሕ እዚ መዓልታውን ካብ መጠን ንላዕልን ኣብ ዝኾነሉ ግዜ ምልክታት ክረኣዩ ይጅምሩ። ንቡን ምቁራጽ ወይ ምቕናስ ከም ዘለኩም ካብ ዝሕብሩ ምልክታት ሓደ ካብቶም ኣዝዮም ንጹራት ናይ መጠንቀቕታ ምልክት ቀጻሊ ዝኾነ ናይ ጭንቀት ወይ ናይ ምዝባዕ ስምዒት እዩ። ብፍላይ ቡን ድሕሪ ምስታይኩም ካፌን ሆርሞናት ኣድሬናልን ኮርቲስቶልን ከም ዝፍልፍሉ ይገብር። ስምዒታዊ ስርዓት ኣካል ኣብ ዘለዎም ሰባት እዚ ኩነታት እዚ ናብ ዝተሓላለኹ ሓሳባት ምስኣን ዕረፍቲ ምንቅጥቃጥ ወይ ናይ ውሽጣዊ ስምዒት ጸቕጢ ምስኣን ዕረፍቲ ምንቅጥቃጥ ወይ ናይ ውሽጣዊ ጸቕጢ ስምዒት የምርሕ። ቡን ብትኹረት ካብ ምስራሕ ሓሊፉ ኣብ ስግኣት ከም ዘለኹም ክስምዓኩም ዝገብር እንተኾይኑ ስርዓተ ነርቭኹም ጸቕጢ በዚሕኒ ዝብል ምልክት ይህበኩም ኣሎ። ካልእ ኣገዳሲ ምልክት ወሰኽ ህርመት ልቢ ወይ ምዝባዕ እዩ። ቡን ህርመት ልቢ ኣብ ውሽጢ ልቢ ዘሎ ናይ ኤሌክትሪክ ምንቅስቓሳት ይወስኽ እኳ ደኣ እዚ ንብዙሓት ሰባት ጉድኣት እንተዘይሃልይዎ እውን ኣብ ኣካላትና ናይ መዓድናት ወይ ኤሌክትሮላይት ምዝባዕ ጭንቀት ወይ ስምዒታውነት ዘለኩም ሰባት ህርመት ልቦም ክዘልል ከሎ ወይ ኣፍ ደገ ልቦም ደረቶም ምቾት ምስኣን ክስምዐኩም ይኽእል። እዞም ምልክታት ፈጺምኩም ሸለል ክበሃሉ የብሎም። ሳልሳይ ምቅጻል ጨጎራ፣ ዕግርግር፣ ተውሳኽ፣ ምንፋሕ ከብዲ፣ ተቕማጥ ዝኣመሰሉ ስር ዝሰደዱ ናይ ምሕቃቕ ምግቢ ጸገማት ሓያላት ናይ መጠንቀቕታታት ምልክት እዮም። ቡን ኣሲድ ጨጎራ ይውስኽ፣ ከምኡ'ውን ምንቅስቓስ መዓንጣ ይቐልጥፍ። መንደቕ ጨጎራ ክቁጣዕ ወይ ክደክም ከሎ ቡን ንምሕቃቕ ምግቢ ነቲ ረኽሲ ወይ ድማ ኢንፍላሜሽን የጋድዶ። 4 ናይ ድቃስ ጸገማት በዝሒ ካብ ዝሓለፈ ምልክታት ሓደ እዩ። ብቐሊሉ ድቃስ ወሲድኩም ነገር ግን ክትበራበሩ ከለኹም ድኻም ዝስማዓኩም ዕረፍቲ ዝኸልኣኩም ወይ ኣዝዩ ኣንጊኹም ትበራበሩ እንተኾይንኩም ካፌን ኣብቲ ዓሚቕ ድቃስ ወይ ድማ ዲፕ ስሊፕ ኢዱ የእትዩ ክኸውን ይኽእል። ካፌን ኣእምሮ ክድቅስ ምልክት ዝህብ ኣዶኒሲን ዝተባሃለ ባእታ ይዓግት። ቡን እናሰተኹም እውን ስር ዝሰደደ ድኻም ምስ ዝስማዓኩም
خالق ناي مጠንቀቕታ ምልክት እዩ ቡን ሓይሊ ምሃብ ኣቋሪጹ ድኻም ንምሕባእ ጥራሕ ዘገልግል እንተኾይኑ እቲ ሆርሞን ጭንቀት ዘፍሪ ስርዓት ኣካል ካብ ዓቕሚ ንላዕሊ ይጭነቕ ኣሎ ማለት እዩ እዚ ድማ ንድንገተኛ ንሓይሊ ምውራድ ዝዘሓለ ንምክልኻል ዓቕሚ ምስኣንን የቃልዕ ቡን ድሕሪ ምስታይኹም ወይ ቡን ከይሰተኹም ክትተርፉ ከለኹም ብተደጋጋሚ ዝኽሰት ሕማም ርእሲ ኣብ ካፌን ጽግዕተኛ ምዃንኹምን ዘይምርጋእ ሰራውር ደም የርኢ ከምኡውን ምንቅጥቃጥ ኢድ ምስሓብ ጭዋዳ ወይ ድማ ምድንዛዝ ስርዓተ ነርቭ ካብ መጠን ንላዕሊ ምንቕቓሕ ከም ማግኒዥየም ዝኣመሰሉ ጠቐምቲ ባእታታት ምጽንቀቖም ከመልክት ይኽእል እዞም ምልክታት ስለምንታይ ይኽሰቱ ካፌን ስርሑ ኣእምሮ ክዓርፍ ዝነግሮ ኣዶኒስን ዝተባሃለ ሞለኪል ብምዕጋት እዩ እዚ ድማ ኣካላትና ዕረፍቲ ኣብ ዝደልዩሉ ግዜ እውን ብግዴታ ክበራበር ይገብሮ ብተመሳሳሊ ግዜ ካፌን ኣድሬናሊን ብምንካይ ህርመት ልቢ ጸቕጢ ደምን ምልቃቕ ስኳር ይውስኽ ግቡእ ዕረፍቲ ከይሃለወ ተደጋጋሚ ምንቕቓሕ ስርዓተ ነርቭ የዳኽም ንስኳር ደም የዛብዕ ማዕድናት እውን የጥፍእ እዞም ምልክታት እንተስተውዒልኩም እንታይ ክትገብሩ ይግባእ ካብቲ ንቡን ዘለና ጽገተኝነት ተበጊስኻ ብድንገት ምቁራጽ ንሕማም ርእስን ድኻምን ከቃልዕና ይኽእል እዩ ነቲ መጠን ቀስ ብቐስ ምቕናስ ኣዝዩ ውሕስ እዩ ነቲ መጠን ብምንካይ ቀሊል ቡን ብምስታይ ወይ እውን ቡን እትሰትዩሉ ሰዓት ናይ ንጉሆ ምምጻእ ነቶም ምልክታት ምቅላል ይከኣል ንጊዜኡ ኣብ ክንዲ ቡን ማይ ናይ ኣትክልቲ ሻሂ ወይ ቀለልቲ ምንቅስቓሳት ምግባር ስርዓተ ነርቭ ባዕሉ ንባዕሉ ክመዓራረ ዕድል ይህቦ ኣብ ኣጠቓቕማ ቡን መን እዩ ፍሉይ ጥንቃቐ ክገብር ዘለዎ ሕማም ጭንቀት ምዝባዕ ህርመት ልቢ ምቅጻል ጨጎራ ቁስሊ ምዝባዕ ድቃስ ምዝባዕ ሆርሞን ዘለዎም ሰባት ነፍሰ ጹር ኣዴታት ወይ ልዑል ደረጃ ጭንቀት ዘለዎም ሰባት ንቡን ብጥንቃቐ ክጥቀምዎ ወይ ከወግድዎ ይግባእ ንቡን ስምዒታዊ ምዃን ድኽመት ዘይኮነስ ናይ ኣካል ባዮሎጂያዊ ምልክት እዩ ቡን ጸላኢ ኣይኮነን ነገር ግን መፍትሒ እውን ኣይኮነን ቡን ንጹር ኣእምሮ ካብ ምሃብ ሓሊፉ ምልክታት ሕማም ክፈጥር ምስ ጀመረ ኣካላትኩም ዕረፍቲ ክንክን ምርጋእ እናሓተተ እዩ ማለት እዩ ነቶም ምልክታት ኣቐዲምካ ምስማዕ ናይ ነዊሕ ግዜ ጉድኣት ይከላኸል ገደብኻ ምኽባር ስዕረት ዘይኮነስ ርእሰ ምኽባር ጥበብ እዩ ቡን ደጋፊ ዳ እምበር ጾር ክኾነና የብሉን ሓደ ንጥዕናና ንቐድም ቡን ንነዊሕ እዋን ከም መበራበሪ ክንጥቀመሉ ንኽእል ኢና ነገር ግን ኣብ ክንዲ ንቑሓት ወጥርን ቃንዛን ክፈጥር ምስ ጀመረ ኣካላትና ዕረፍቲ የድልየንሎ ኢሉ ይጭድር ከም ዘሎ ክንግንዘብ ይግባእ ክልተ ነቶም 9 ምልክታት ኣይንረስዕ ቀጻሊ ጭንቀት ምዝባዕ ህርመት ልቢ ጸገም ምሕቓቕ ምግቢ ከምኡውን ቃጸሎ ጨጎራ ድቃስ ምዝኣን ከቢድ ድኻምን ሕማም ርእስን ክስምዐና ከሎ እቲ ካፌን ኣብ ኣካላትና ዘስዕቦ ዘሎ ጸቕጢ ካብ ዓቕምና ንላዕሊ ምዃኑ ዘርእዩ መጠንቀቕታታት እዩ 3 ብልሓት ኣብ ምቕናስ እዩ ንቡን ብድንገት ምቁራጽ ሕማም ርእሲ ከስዕብ ስለ ዝኽእል መጠኑ ቀስ ብቐስ ምቕናስ ኣብ ክንዲ ቡን ማይ ወይ ናይ ኣትክልቲ ሻሂ ምጥቃም ስርዓተ ነርቭና ባዕሉ ክመዓራረ ዕድል ይህቦ 4 ናይ መወዳእታ መልእኽቲ ንድምፂ ኣካላትካ ሰሚዕኻ ንቡን ምቕናስ ወይ ምቁራጽ ስዕረት ዘይኮነስ ንርእስኻ ንጥዕናኻን ዘለካ ዓብዪ ኣኽብሮትን ጥበብን እዩ ጥዕና ይሃብኩም ምስ ቡን ዝተተሓሓዘ ተወሳኺ ሕቶ እንተሃሊኩም ክትሓቱ ትኽእሉ ኢኹም ብሓፈሻ ኣብ ናይ ሎሚ ቪድዮ ጠቐምቲ ሓሳባትን ምኽርታትን ከም ዝረኸብኩምሉ ተስፋ ይገብር በዝቕጽል ቪድዮ ክሳዕ ንራኸብ ሰላም ቀነ